ፍቕሪ ኣብ ጀርመን፣ ፍቕራዊ ዛንታ ሻድሻይ ክፋል። እሞ ተሰኪፈ ከይንበር ዳዊት፣ ምስኣ ዋላ ሓንቲ ርክብ እንተ ዘይብልካ ምሽ ኣለካ፣ ከምቲ ዝበልካዮ ትኽስር ሰብ ኣይኮነትን እሞ ንሓደ ቁም ነገር እንተ ዝሓታስ እንታይ ይመስለካ ምስ በለ ሳሚ፣ ዳዊት ክዛረብ ኣይተርኣየን። ዓይኒ ዓይኑ እንዳጠመተ ፈዚዙ ደኣ ተረፈ። እሂ ዳዊት፣ እንታይ ደኣ ስቕ ኢልካ? ኣይተዋሓጠልካን ድዩ? ክምልሰሉ ስለ ዘይተራእየ ሳሚ ተዛረበ። ናየን ሃንደበት ኮይኑ እምበር ዘረባኻ። ሕራይ እንተላትካ ደኣ ብኣይ ወገን ጸገም የለን። የግዳስ ነዛ ብሌን ዓይነይ ጠቢርካ ጣቢርካ ምናልባት ሕራይ ምስ ትብለካ እሞ ክጎዳእየ ምስ ትብል ግና ካብ ርእስኻ ከም ዘይወርድ ፍለጥ በሎ እንዳሰሓቐ። ጥራሕ ንስኻ እንቋዕ ፈቀድካ እምበር ንዓ ዝገበርኩ ገይረ ከእምናየ። ደሓር ከኣ ቅሰን ምእንቲ ርእሰይ ኢለ ክከናኸናየ። ሰብኣይ ሕጉስ ናብራ ከሕልፍ መጀመርታ ንሰበይቱ ከኽብራ ሕጉስ ክገብራ ኣለዎ ክበሃል ኣይሰማዕኻን ዲኻ ዳዊት ነብሲ? ከመይ ማለት? ከመይ ዶ ጽቡቕ። ቀዳማይ ነገር ክተኽብራ ኣለካ። ብዝጠቅምን ዘይጠቅምን እሞ ኸኣ ኣብ ቅድሚ ሰብ ትጸርፋ ብንዕቐት ትጥምታ እንተ ኾይንካ ነብሰ ምትሃት ከም ዝስምዓ ክትገብር ኢኻ። እዚ ማለት ከኣ ነፍሲ ወከፍ እትገብረን ነገራት ብምጥርጣር እያ ክትፍጽመን። እምበርከ ከምዚ እንተ ገይረ ከምዚ ክብለኒ እንዳበለት ጉልበታን ሓይላን ኣክንዲ ኣብ ካልእ ተውዕል ኣብ ዘይኮነ ነገር ክተጥፍኦ እያ። ሰበይቲ ተወላዋሊት እንተ ኾይና ኸኣ ደቃ ነብሰ ምትእምማን ዘይብሎም ኮይኖም ዝዓብዩ። ብነብሱ ዘይተኣማመን ሰብ ከኣ ቀዳማይ ነገር ፈራሂ ዝኸውን። ካልኣይ ነገር ንዝኾነ ነገር ቀልጢፉ ኣይውስንን እዩ። ከም ሳልሳይ ኣብ ዝኾነ ማሕበራዊ ህይወት ክሳተፍ የጸግሞ። ንኣብነት ሰባት ተኣኪቦም ከዕልሉ ወይ ሃንደበት ንኡ እንዳጠመቱ ብካልኦም ምስ ዝስሕቁ ኩሉ ነገር ብዛዕባኡ ዝዝረብ ዘሎ እንዳመሰሎ ካብኦም ክርሕቕ ይፍትን። ካብ ሰብ ምርሓቕ እዚ ናቱ ዓብዪ ጸገም ኣለዎ። ከም ተወሳኺ ነብሰ ምትሃት ዘለዎም ሰባት ብርእይቶ ካልኦት ሰባት እዮም ዝምርሑ። ንኣብነት ገለ ስራሕ ትሰርሕ እሞ እቲ ሓደ ጽቡቕ ምስ ዝብለካ ልዕሊ ዓቐን ትሕጎስ፣ እቲ ሓደ ሕማቕ ምስ ዝብለካ ልዕሊ ንቡር ትሓዝን። ናይ ሰባት ርእይቶ ምቕባል ጽቡቕ እኳ እንተኾነ ካብ ዝሓሰብካዮ ዕላማ ዘታርፈካ እንተኾይኑ ትርጉም የብሉን። እምበርከ እዛ ንነብረላ ዓለም ናይ ዝውስኑ እምበር ንተማታኣቲ ግዜ ስለ ዘይብላ። መምህር እንተዘይኮነልካ ክቕጽል ምስ በሎ፣ ናየን ቀጽል፣ ዝብላዕ ዘረባ እንዲኻ ትዛረብ ዘለኻ። ብሓጺሩ ዘረባ ከየብዝሓልካ ንሰበይትኻ ቅድሚ ዝኾነ ነገር ክትሰርዓ ኣለካ። ቅድሚ ምዝራባ ህርመት ልባ ሰሚዕኻ ድሌታታ ብግቡእ ክትርድኣላ ብዝተኻእለካ መጠን ክትፍትን ኣለካ። እምበርከ ብዙሕ ባህታ ዝፈጥረላ ሓሳብን ምሳኻ ክትገብሮ ትደሊ ነገር እንከለዋ መብዛሕትኡ ግዜ ብስክፍታ ትምስለ ትብል። ቀለልቲ ነገራት ዝመስሉ ነታ ጓል ኣንስተይቲ ግና ባህታ ዝፈጥረላ ክምስምስ ዘብላ፣ ንኣብነት ህያብ ሒዝካላ ትመጽእ። ኣብ ፍቕሪ ዓለም ከለኻ ጥራሕ ህያብ ዝወሃብ ዝመስሎም ብዙሓት ሰባት ኣለዉ። ዋላ ሕልፍ ክትብል ካብ መንገዲ ዕምባባ ቀንጢብካ ሒዝካላ ምጻእ፣ ከም ቢተይ ክትዕንድር እያ። ከድርየልኪ ኢልካ ዋላ ኣብ 2 ወርሒ ሓንሳብ ይኹን ንደገ ሒዝካያ ውጻእ። እዚ ዝያዳ ክትፈትወካ ንክትሕጎስ መንገዲ ትጸርገላ ኣለኻ። ሽዑ እቲ ፍቕርኹም እንዳሓደረ ይጥጥዕ። ሰበይትኻ ተሓጒሳ ማለት ከኣ ገዛ መብራህቲ ከማን ኣየድልይን እዩ። ናታ ብርሃን ካብ ገዛ ሓሊፉ ንጎረባብቲ ምተረፈ። ስለዚ ዳዊት፣ እንኮስ ሳምሪ ሕራይ ጥራሕ ትበለኒ እምበር ብኸመይ ከም ዝሕዛ ከርእየካ እየ። መቸም ሎማዓንቲ ዘይሓሰብክዎ ኣለፋሊፍካኒ። ኣብዚ ክውድእ፣ ዘረባን ማዕዳን እንተበዝሐ ትርጉም የብሉን። በል ትኸይድ እንተኾንካ ንዓናይ ንፋስ ወሲደ ክመጽእ እንዳበለ ብድድ በለ። መቸም ኣምላኽ ደርብዩ ኣይድርብየካን እዩ። ግዲ ተስፋ የርእለይ ምስ ለባማት ሰባት ጥራሕ እዩ ዘራኽበኒ ዘሎ። ሳምሪ ደኣ ሕጂ ግርም ዓቐና ረኺባ በለ ዳዊት ብውሽጡ። እሞ ትኸይድ ዲኻ ዋላስ? ጃኬቱ ምስ ደረበ ደጊሙ ሓተቶ። ናየን ሳሚ ንስኻ ኺድ ሰልችኒ ኣሎ ቲቪ ክርኢ ምስ በሎ፣ ሕራይ በል ቀልጢፈ ክምለስ ኢሉ ኸደ። ሳምሪ ኣውሪዳ ኣደይባ ብዙሕ ኣሰላሲላ ንፍቕሪ እኳ ኣይሃቶን የግዳስ ኣብ ልዕለይ ከመይ ዝበለ ኣረኣእያ ከም ዘሎ ንቕድም ከይደ ከረጋግጽ ኣለኒ። እምበርከ ከም ዘፍቅረኒ ከይፈለጥኩ የፍቅረካ እየ እንተኢለዮ ኖ ምስ ዝብለኒ ቃንዛ ኣይክጸሮን እየ። ብሰላም ዝመርሓ ዘለኹ ህይወተይ ንፋስ ከእትወላ እየ። ካብ ኣየፍቅረክን እየ ኣይደልየክን እየ ዝብለኒ ሎሚ ዶ ጽባሕ የፍቅረኒ እንዳበልኩ ብተስፋ ምንባር ይሕሸኒ። ደሓር ከኣ ዘፍቅረኒ እንተ ዝኸውን ከምዚ ኸማይ ድምጸይ ክሰምዕ ከሎ ህርመት ልቡ ልዕሊ ንቡር ምሃረመት። ፍርሓት ፍርሓት ምተሰምዖ። ኩሉ ግዜ ዘረብኡ ሓንቲያ ከምታ መጀመርታ። ኣነ ግና ኣዝየ ተለዊጠ። እምበርከ ከም ቀደመይ ደፊረ ክዛረቦ ኣይከኣልኩን። እዚ ሓደ ምልክት ፍቕሪ። ስለዚ ዘለኒ ኣማራጺ ከም ዘፍቅረኒ ዘየፍቅረንን ምርግጋጽ እዩ። እንተዘይኮይኑ ዝኾነ ሜላ ተጠቂመ ከም ዘፍቅረኒ ምግባር፣ ብድሕሪኡ ንፍቕሪ ንክሓተኒ ምትኹታኽ። መቸም ፈሊጡ እንተዘይጽቂጡ ጓል ኣብ ፍቕሪ ወዲቓ ኣይወደቐትን ምግማት ኣየጸግሞን እዩ። ስለዚ ክልተ መዓልቲ ዕረፍቲ ሓቲተ ቀዳም ሰንበትን ሓዊሰ ኣብ ኣርባዕተ መዓልቲ ገለ ኣንፈት ሒዘ ክመጽእ ኣለኒ ስለ ዝበለት ንሓሙስ ክትከይድ ዝወሰነት። ከም ዝመጽእ ክነግሮ ዶ ዋላስ ሳርፕራይዝ ክገብሮ እንዳበለት ክትማታእ ጸኒሓ ምዃን ምናልባት ወጺኦም ከይጸንሑ ንሳሚ ክነግሮ ኣለኒ ኢላ እንተደወለትሉ እኳ ሳሚ ስራሕ ስለ ዝነበረ ኣይሰምዓን። ኡፍ እንታይ ኮይኑ ዘይቅበለኒ ኢላ መሊሳ ምስ ደወለትሉ ክሰምዓ ኣይከኣለን። ንሳ እውን ናይ ዕረፍቲ ግዜኣ ስለ ዝኣኸለ ዝበልዐትሉ ቦታ ኣጸራርያ ናብ ስራሕ ተመልሰት። ሳሚ ምስ ተፈደሰ ናይ ሳምሪ ሚስኮል ምስ ጸንሖ ሓጎሱ ክቆጻጸር ኣይከኣለን። እንታይ ደኣ ደስ ዝብል ኣጋጣሚ እንዳበለ ምስ ደወለላ ክትመጽእ ምዃና ንዳዊት ሳርፕራይዝ ክገብሮ ስለ ዝደለኹ ካይትነግሮ ኢላ ምስ ሓበረቶ ብዘይ ልቡ ኣብ ማእከል ጎደና የስ እንዳበለ ነጠረ እሞ ፈሸኽሸኽ እንዳበለ ንገዝኡ ኸደ። ሓዘይ መዓረይ ፍቕሪ ናይ ዳዊት ደኣ ከመይ ይገብረክሉ? ኣየሰቲ፣ ኣየሰርሕ፣ ኣየበልዕ ገለ ዶ በለት መሓዛኣ እንዳሰሓቐት። ግደፍና እስከ ንስኺ ኸኣ ኣርኪብኪ ምልጋስ ድዩ ተራእይኪ? ካልእ ዘረባ እንተለኪ ግዳ ክሰምዓኪ ተወሳኺ ሕማም ኣይትኹኒ። ምሽ ካልእ ኢኺ ክትዛረቢ ጸኒሕኪ ዘረባ ተወዲኡ ዶ በለት ሳምሪ። ኣቲ ሳምሪ መሓዘይ ረሲዐ ኸኣ ክነግረኪ እንዳበልኩ። ኢሂ መሓዘይ መዓረይ እንታይ ተረኺቡ? እዋእ ብኣሞይ እንታይ ደየ ኮይነልኪ? እታ ጓል ተወልደ ትፈልጥያ እንዲኺ? እወ ኢሂ እሞ ንሳ ብኣሞይ ገዝኦም ይኸደልኪ። ሽዑ ይብለኪ ሞባይልኪ ሃብኒ እንዳበለት ርብሽ ተብለኒ። ሃረ ኢለ ይህባ። ደሓር ከዕልል ጸኒሐ ክድውል ስለ ዝደለኹ ምሳና ስለ ዘይረኣኽዋ ኣብ መደቀሲኣ ትህሉ ኢለ ይከደልኪ። ሽዑ ዝረኣኽዎ ክትዛረበሉ የሕፍረካ እዩ። ኢሂ እንታይ ዲኺ ኮንኪ መሓዛይ ኣሻቒልክኒ እኮ በለት ሳምሪ። እንታይ ክዛረበሉ ጓለይ? ኣብ ጥቓ ቀሪበ ሞባይለይ ክሳብ ዝምንጥላ ዋላ ሓደ ኣየስተብሃለትለይ። እንታይ ዳ ክትርኢ ጸኒሓትኒ ይመስልኪ መሓዛይ መዓረይ? ናይ ጸይቂ ቪድዮ። በስመ ኣብ በለ ሳምሪ። እታ ጓል 13 ዓመት? ይገርመኪ። እሞ እንታይ ደኣ በለት? ንሳ ደኣ ኣብኡ ጸኒሕኒ ኣይትብለኒ? ሰዲድለይ ዶ መዓት? ኣቲ እዚኣስ በሊ እንታይ ኣፍሊጥዋ? መን ኢኻ ከምኡ ከም ዝረአ ኣርእይዋ? እንድዒ ኣይገርመክን ሳምሪ? ይገርም እዩ በለት ሳምሪ። ምዃን ንሳቶም እንታይ ዘይገበሩ ወለዲ ሞባይል ምግዛእ ምሃብ ጥራሕ ዘይኮነ ንምንታይ ይጥቀምሉ ምስ መን እንታይ ይጸሓፉ ግድን ክቆጻጸሩ ኣለዎም። ኣብ ቀዳማይ ዓለም ከምቲ ጽቡቕ ነገሩ ክፉእ ነገር እውን ስለ ዝበዝሕ ናተይ ኢልካ እንተዘይተኸታቲልካዮ እቶም ዝበዝሑ ጸዓዱ ገና ካብ ንእሽቶም ከምኡታት ቀንጠብጠብ ስለ ዝብሉ እሞ ኸዓ ምስኦም ዝኸዱ እንተኾይኖም ኣኸለ። ሎሚ ናይ ጸይቂ ቪድዮታት ስእልታት ይርእዩ፣ ጽባሕ ከኣ በብዓይነቶም ኣወዳት ኣብ ሸዊት ዕድሚኤን ይቀያየራ። እሞ ነዲኣ ነጊርክያ ዶ? እዋእ ሰዲድለይ ዶ? እንታይ ኢለ ክነግራ? ናትኪ ጓለይ ደኣ ኣበይ ኢላቶ እንተበለትኒኸ? ብዝኾነ ደሓን ኣይትሰከፊ መሓዛይ፣ ኣነ ጎቦ ጎቦ ገይረ ክነግራ እየ። ጥዑይን ኣፍራይ ዜጋ ምፍራይ ናይ ነፍሲ ወከፍ ዜጋ ሓላፍነት ግዴታ እዩ። እምበርከ ጽባሕ ንግሆ ንደቅና ሕማቕ ኣርኣያ ስለ ዝኾኑ፣ ስለዚ ከይሰዓረረ ከሎ ከይደ ክነግራ እየ። ኦይ ሳምሪ ድላይኪ ግበሪ፣ ኣነ ከም ዝነገርኩ ጥራሕ ከይትነግርያ። ብዝኾነ ጥዕምቲ ቡን መሓዛይ፣ ቤት በረኻ ቤት ሽሻይ ድዩ ዝበሃል? ሰዓት 8 ኣኺሉ ሰብኣይ ከምስተይ ስለ ዝበለኒ ምሳኺ ጉጅም ዝብል ዘለኹ ኢላ መሓዛኣ ንገዛኣ ከደት። እንታይ ደኣ ናይ ደሓን ሸበድር ኣብዚሕካ በሎ ዳዊት ንሳሚ። እምበርከ ካብ ሶኒ ኣትሒዙ ነቲ ገዛ ኣስቤዛታት ክመልእ ገዛ ከጸራርገለ ስለ ዝተዓዘቦ። ገሪሙካ ዶ ዳዊት? ሓቅኻ ሓንቲ ኣዝያ ኣገዳሲት ጋሻ ትመጸኒ ስለ ዘላ ብኸምኡ እዩ። ኣታ ወዲ ተጠንቀቕ ቀንጠጠው ከይትበሎ እንዳሰሓቐ። ግደፈና እስከ ሳሚ ኸኣ። ሎሚ ስምዒትና ከማን ክንርስዖ ጀሚርና። ሓንሳብ ሓንሳብ እኮ ይጠራጠር እየ። እምበርከ ስምዒት ኣለኒ ድዩ እኮ እየ ዝብል። ኣላ ዳዊት ሓሳዊ። ብዓመይ ምስ ቅሱን እንታይ ደኻ ትገብር ነይርካ? ከምኡ እንተኾይኑ ኸኣ ናብዘን ጥራሕ ነብሰን ኣብ ቤትሮ ግትር ኢለን ዘለዋ ክንወስደካ እሞ። ኣታ ሳሚ፣ እንታይ ገበርኩኻ ወደይ? እንታይ ጥራሕ ክሕግዘካ? ማራ ሸበደድ ኣብዚሕካ። ከመይ ዝበለት ጋሻ ድያ ምስ በሎ። ዳዊት ነብሲ፣ ቀይሕ ጸብሒ ክንሰርሕ ኢና፣ ሽጉርቲ ገለ ኣማትረኒ ምስ በለ ሳሚ፣ ነታ ጉማማ ቅሳነት ዘይትጽውዓ ካብ ናብ ከንፈር ጥራሕ ትጓየ ሞያ ከማን ምስ ገበረት በለ ዳዊት። ቅሳነት ደኣ ቀዳማይ ነገር ክትፈቱ ኣለዋ። እንተዘይኮይኑ እንታይ ደኣ ትብል መሲልካ? ኣነ ጨና ቀይሕ ጸብሒ ዕግርግር እዩ ዝገብረለይ። ደሓር ከኣ በሊዕካዮ ጨና ናይ ኢድካ ቀልጢፉ ኣይክእልን እዩ። ሓንሳብ ሓንሳብ ነዛ ኢደይ ቁርጽ ኣቢለ እንተዝድርበያ ኣይምጸላእኩን እያ ትብል። ኣታ ኢባ እንዳደጉደጎት ከምዚ ኣበይሲ ቅሱንሲ ፍልይቲ እያ። ኣታ ናይ ገሌና ኣታ ኣባያ እኮ ይገርም እዩ። ገሌና ብጋዜጣ ንማሶግ፣ ብወረቐት ብቆጽሊ እምኒ ከዓ ወስኸሉ በለ ዳዊት እንዳሰሓቐ። ሓቅኻወ ነብስና ኣብ ሰሙን ሓንሳብ ንሕጸብ ኔርናስ ኣብዚ በጺና ካልእ ክንከውን ንፍትን ምስ በለ ሳሚ ከምኣያ ከከም ኣዱ ኢኻ ትነብር በለ ዳዊት እንዳሰሓቐ። ግደፈና እስከ ንስሓኻ ኣርኪብካ ንዓ ጥራሕ ሽጉርትኻ ምተር እንዳተባሃሉ ገልጠብጠብ ክብሉ ጀመሩ። ሳምሪ ሰዓት 3 ድሕሪ ቀትሪ ካብ ባቡር ወሪዳ ንሳሚ ምስ ደወለትሉ ስራሕ ኣፍቂዱ ንዓ ክጽበ ኣብ ገዛ ስለ ዝነበረ መጻኹ ኢሉ ብሸበድበድ ማዕጾ ጽቡቕ ገይሩ ከየግጠሞ እንዳጎየ እንዳኸደ ከሎ ቅሳነት ላዕለዋይ መንገዲ ንታሕቲ ሳሚ ኸኣ ካብ ታሕቲ ንላዕሊ ኣብ ሓንቲ ጎደና ክጓዓዙ ጸንሑ እሞ የግዳስ ንየማን ክዕጸፍ ስለ ዝነበሮ ተኾላ ዕጽፍ ኢሉ ብሸበድበድ መንገዱ ቀጸለ። ንሳሚ ድየ ዝረኣኹ እንዳበለት ክትድውለሉ ሓሲባ እኳ እንተነበረት ምዃን ንሱ እንተዝኸውን ሰላም በለ ነይሩ። ገዛኸ ይህሉ ዶ? ሓንሳብ የዕገርጊሮም ክወጽእ እንዳበለት ኣብ ማዕጾ በጽሐት እሞ ጭር ክተብል ሓሲባ እኳ እንተነበረት ማዕጾ ተኸፊቱ ምስ ረኣየት ሰብ ገዛ እንዳበለት እንተኣተወት እኳ ዝምልሰላ ኣይረኽበትን። ማዕጾ ከፊቶም ደኣ ናበይ ከይዶም? ናብ ሳሎን ምስ ሓለፈት ሰብ እንተበልካ ሰብ ይመስክር። ዋእ ብቐትሩ ደቂሶም ማለት ድዩ ኢላ ናብ መደቀሲ ሳሚ ምስ ከፈተት ስለ ዘይረኣየቶ ኦይ ኢላ ናብ ናይ ዳዊት መደቀሲ ሕልፍ ኢላ ምስ ከፈተት ዳዊት የእጋሩ ዘርጊሑ ብሕቖኡ ደቂሱ ምስ ረኣየት እውይ ጅብእተይ ቀትሪ ብድምድቃስ ተራእይኪ እንዳበለት ድምፂ ከየስምዐት ቀስ ኢላ ኣብ ጥቕኡ ቅርብ ኢላ ክተተስዖ ሓሲባ እኳ እንተነበረት ምስ ደቀሰ ደኣ ክንደይ ድዩ ይሽኩር እዩ እንዳበለት ሓደ ብሓደ ክፋል ገጹ ክትጥምቶ ድሕሪ ምጽናሕ ጽናሕ ጥራሕ ብዓሚ ምሽ ኣጀሚርካ ገዲፍካኒ ከይድካ ክሰርሓልካ እየ። ሓንሳብ ልብኻ ምሽት ከብለ እየ። ክንደይ ግዜ ደኣ ፕራንክ ዘዝገበሮ ክርኢ በዓልና ኸ ፕራንክ ዘይንሰርሕ እንዳበለት ቀስ ኢላ ኢዳ ኣብ ቅድሚ የዒንቱ እንተወዛወዘት ናይ ምንቅስቓስ ምልክት ስለ ዘይረኣየት ብልዑል ጥንቃቐ ኮቦርታ ቀጥቀጥ እንዳበለት ገንጺላ ኣብ ጎኑ ደቀሰት። ኪድ ሕጂ ምስ ተሳእኻ እንተደሊኻ ኣደይ መዓረይ እንተደሊኻ ኣባይ እንዳበልካ ጨደፍ ጥራሕ ኣይትቕተለኒ እምበር ጸርፍስ ክኽእሎ እየ እንዳበለት ፍርሓት እኳ እንተኣሰላ ዘላ ኣብ ዓላ ኢላ ትም በለት። ሳሚ ብወገኑ ገዝኦም ርሑቕ ስለ ዘይኮነ ካብቲ እንዳ ባቡር ብዙሕ ከይደንጎየ ሒዝዋ መጸ እሞ እተዊ ሳምሪ ናብ ገዛ እንዳስካቡኒ እንዳበለ ጃኬታ ተቐቢሉ ኣብቲ መንጠልጠሊ ኣንጠልጠሎ። ጫማኺ ክተውፅዮ እንተደሊኺ ነዚ ሸበጥ ግበሪ እምበር ንሕና እኳ ምስ ጫማና ኢና ንኣቱ ምስ በላ ግድን እምበር ገዛኹም ከዓ ከይነርስሓልኩም ኢላ ስምባደ ዳዊት ክትርኢ ተሓንጥያ ናብ ሳሎን ምስ ኣተወት ንዳዊት ክትሪኦ ኣይከኣለትን። እንታይ ደኣ ሳሚ ዳዊት የለን ድዩ ምስ በለት ኖ ኣሎ እምበር ክንጽበየኪ ጸኒሕና ምስ ደንጎኺ ሓንሳብ ክድቅስ ኢሉ ደቂሱ ገዲፈ ነይረ ጽንሒ ከይደ ከተስእዮ ምስ በላ ናየን ባዕለይ ከይደ ዘተስኦ ምስ ረኣየኒ ሕልሚ ኮይኑ ክስምዖ እዩ ከማሕሽ በሊ ሓራይ ክሳብ ሽዑ ሻሂ ከፍልሓልኪ ኢሉ ናብ ኩሽነ ገጹ ከደ። ማይ ዶ ገጭበ ከተስኦ ዋላስ ደዊለ? ማይ ይሓይሽ ስለ ዝበለት ማይ ክተምጽእ ናብ ክሽነ ገጻ ምስ ከደት ሞባይላ ድምጺ ስለ ዝገበረት መሓዛኣ ምዃና ምስ ፈለጠት ተቐቢላ መሓዛይ ብሰላም ኣትየ ሶሪ ዘይደወልኩልኪ ክምለሰኪ ሓራይ ኢላ ድምጻ ዳዊት ምናልባት ከይሰምዖ ስለ ዝፈርሀት ቀልጢፋ ኣጸወታ እሞ ምዃን እንታይ ገበረ ገጹ ጥራሕ ርእየ ክምለስ ድቃሱ ጸጊቡ ይተስእ ኢላ ሸበጣ ኣውጺኣ ቀስ እንዳበለት ናብ መደቀሲ ክፍሉ ተጸግዐት እሞ ብጥንቃቐ ቁሩብ ማዕጾ ክፍት ኣቢላ ክሳዳ ጥራሕ ኣቐልቅል ምስ ኣበለት ሎማዓንቲ ሒዘ ዝመጻኹ ነዚ ይመስል። እንተፈቲኹሞ ከም ቀደምኩም ሃናጺ ርእይቶ ኣብ ታሕቲ ጸሓፉ። ላይክ ምግባር ኣይትሕመቑ። እቶም ሳብስክራይብ ዘይገበርኩም ሳብስክራይብ ግበሩ፣ ኣይክፈሎን እዩ። ብካልእ ትሕዝቶ ክሳብ ንራኸብ ኣኣብ ዘለኹሞ ሰላምን ጥዕናን እንዳተመነኹ ሰሰናዩ።